ወረርቲ ሓይልታት ኣምሓራ ወፍሪ ወልቃይት ብዘሰፊሕ ህዝባዊ ጉስጓስ ከም ዝጀመሩ ተገሊጹ። ኦሮሞ ነጻነት ግንባር ድሕሪ ምምካት መጥቃዕቲ ኣብ 3 ግንባራት ኦፕሬሽን ከም ዝጀመረ ተሓቢሩ። ኣብይ ኣሕመድ ንሰራዊት ትግራይ ክስዕር ኣብ ዘይኽእለሉ ደረጃ ምብፅሖ ገሊጹ። ካብ ግንባራት ወልቃይት ዝተኣከቡ ሬሳታት ሓይልታት ኣምሓራ ናብ ከተማ ጎንደር ከም ዝኣተዉ ተሓቢሩ። ዝብሉን ካልኦትን ኣለውና ሕጂ ድማ ዝርዝሮም ፈለማግን ቻናልና ሰብስክራይብ ምድላትና ድማ ላይክን ሸርን ብምግባር ቤተሰብ ይኹኑ። ሰናይ ምክትታል። ወረርቲ ሓይልታት ኣምሓራ ወፍሪ ወልቃይት ብዝብል ሰፊሕ ህዝባዊ ጉስጓስ ከም ዝጀመሩ ተገሊጹ። ኣብ ዝሓለፈ 2 መዓልትታት ተስፋሕፋሕቲ ሓይልታት ኣምሓራ ብግንባር ወልቃይት ዝፈነውዎ መጥቃዕቲ ሙሉእ ብምሉእ ተመኪት ንባዕሎም ከም ዝሃለኦ ምግላጹ ይዝከር። ኣብዚ ግንባር ዝተሳተፉ ናይ ኣምሓራ ሓይልታት ድማ ዳርጋ ኩሎም ተደምሲሶም ዝተወሰኑ ጥራሕ ከም ዝሃደሙ ንምፍላጥ ተኸኣይሉ። እቲ ብኸባቢ ወልቃይት ፍሉይ ቦታ መዘጋ ዝተጀመረ መጥቃዕቲ ኣኸብካብ ሓይልታት ኣምሓራ ብዘደንግጽ ከም ዝተደምሰሱ ተሓቢሩ እዩ። ሓይልታት ምክልኻል ትግራይ ድሕሪ እዚ ኦፕሬሽን ምክያዱ ካብቲ ከባቢ ከም ዝለቐቑ ምንጭታት ገሊፆም ኣለዉ። በዚ መሰረት ድማ ሬሳታቶም ብምእካብ ጎንደር ዝኣተዉ ሓይልታት ተስፋሕፋሕቲ ተተካእቲ ዕጡቓት ንምስልጣን ሰፊሕ ጎስጓስ ኣብ ጎንደርን ከባቢኣን ከም ዝጀመሩ ንምፍላጥ ተኸኣይሉ። እቲ ጎስጓስ ድማ ወፍሪ ወልቃይት ከም ዝብልን ወያነ ናብ ወልቃይት መፅያ ብዝብል ሰበብ ዕጡቓት ንምእካብ ምዃኑን ተገሊጹ። ይኹን እምበር እዞም ሓይልታት ኣብ ወልቃይት ኮይኖም ምስ ሰራዊት ትግራይ ንምውጋዕ ዓቕሚ ከም ዘየብሎምን ህልቂት ከየጋጥም ደው ከብሉ ከም ዝግባእን ሽማግለ እቲ ከባቢ እንዳገለጹ ይርከቡ። ከም ዝፍለጥ ሓይልታት ምክልኻል ትግራይ ንሰላም ዝሃብ ዕድል መውድእ ስዒቡ ናብ ኩሉ ግንባራት ምንቅስቓስ ከም ዝጀመረ ክግለጽ ጸኒሑ እዩ። እዚ ምንቅስቓስ ድማ ንወረርቲ ሓይልታት ኣምሓራ ጥራሕ ዘይኮነስ ንኣብይ ኣሕመድ እውን ኣብ ከቢድ ወጥሪ ኣእቲዎ ይርከብ። ኦሮሞ ነጻነት ግንባር ድሕሪ ምምካት መጥቃዕቲ ኣብ 3 ግንባራት ኦፕሬሽን ከም ዝጀመረ ተሓቢሩ። ካብ ፍልፍላትና ዝተረኽቦ ሓበሬታ ከም ዝሕብሮ ሰራዊት ኢትዮጵያዊ ነግሪ ምጥፋእ ወፍሪ ከም ዝጀመረ እናተጸብጸበ ጸኒሑ እዩ። ብመሰረት እቲ ዝተረኽቦ ሓበሬታ ሰራዊት ኢትዮጵያን ፍሉይ ሓይሊ ኣምሓራን ኣብ ክልል ኦሮሚያ ዓብዪ ወፍሪ እናካየደ ከም ዝርከብ ተሓቢሩ። እቲ ዝተረኽቦ ሓበሬታ ወሲኹ ሰራዊት ኢትዮጵያ ብኦሮሞ ነጻነት ግንባር ዓብዪ ክሳራ ከም ዝበፅሖ ተገሊጹ። ሕጂ ካብ ክልል ኦሮሚያ ዝተረኽቦ ሓበሬታ ከም ዝሕብሮ ኦሮሞ ነጻነት ግንባር ካብ ፀረ መጥቃዕቲ ናብ መጥቃዕቲ ከም ዝተሰጋገረ ተሓቢሩ። ካብ ፍልፍላትና ዝተረኽቦ ሓበሬታ ከም ዝሕብሮ ኦሮሞ ነጻነት ግንባር ብ3 ግንባራት ማለት እውን ምዕራብ ሸዋ፣ ምዕራብ ጉጅን ኢሉ፣ ኣባ ቦራን ኦፕሬሽን ከም ዝኸፈተ ንምፍላጥ ተኸኣይሉ። ወሃቢ ቃል ኦነግ ኦዳ ተርቢ ብትዊተር ገጹ ኣብ ዘመሓላለፎ መልእኽቲ ኦነግ ሰራዊት ኢትዮጵያን ሓይሊ ኣምሓራን እናደምሰሰ ናብ ኣዲስ ኣበባ ይግስግስ ከም ዘሎ ሓቢሩ። ኣብይ ኣሕመድ ሰራዊት ትግራይ ክስዕር ኣብ ዘይኽእለሉ ደረጃ ምብፅሖ ገሊጹ። ብዝተፈላለየ ግንባራት ምንቅስቓስ ሰራዊት ብልፅግና ኣብ ዝተጀመረሉ ሰዓት ብወገን ኣብይ ኣሕመድ ድማ ንሰራዊት ትግራይ ክስዕር ከም ዘይኽእል ዘረጋግፅ ሓበሬታ ኣቃሊሑ። ስርዓት ኣብይ እዚ ዝበለሉ ድማ ትማሊ ምስ ካብ ዝተፈላለዩ ከባቢታት ዝተውፃእፁ መናእሰይ እቲ ሃገር ኣብ ዝገበረ ዋዕላ እዩ። ከም መገላልፂ ኣብይ ኣሕመድ ምስ ሕወሓት ዕርቂ ከም ዝደልን ናብ ውግእ እንተኣቲና ድማ ክንቀታተል እምበር ዓወት ክነምፅእ ኣይንኽእልን ክብል ኣብቲ መድረኽ ተዛሪቡ። ኣብ ዝተፈላለዩ መድረኻት ወያነ ዓቕሚ የብሉን ክብል ዝፀንሐ ጉጅለ ብልፅግና ሎሚ ድማ ክንዲ ዝኣኽለና ተንዋጋዕ ዓወት ክነምፅእ ኣይንኽእልን ክብል ገሊጹ ኣሎ። ስለዝኾነ እውን ኣፈላላይና ብዘተ ሰላም ክንፈትሖ ኢና ክብል ኣቃሊሑ። እዚ ሓበሬታ ድማ ንደገፍቲ ብልፅግና ከም መርድእ ከም ዘደንገፆም ንምፍላጥ ተኸኣይሉ። ዜናታት ናይ ዝዕለት ንዘይ የሚመስሉ ነይሮም። ስለምክትታልኩም ነመስግን። ሰላም።